እቲ ሰብኣይ። ልብወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላምኩም ይብዛሕ ኣብ ዝተፈላለየ ኩርናዓት ዓለምና ትርከቡ ፍቱዋት ተኸታተልቲ መደባትና። መደባትና ከመይ ኣሎ? ብእነቕርበልኩም ዝተፈላለዩ ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እምበኣር መበል 16 ክፋል ልብወለዳዊት ዛንታ እቲ ሰብኣይ ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ንመዘኻኸሪ ኣብ ዝሓለፈ መበል 15 ክፋል ልብወለዳዊት ዛንታ እቲ ሰብኣይ ኣቶ ተፈርን ሳቤላን ሓቢሮም ጽቡቕ ግዜ ከም ዘሕለፉን፣ ሳቤላ ኩሉ ኩነታቶም ምስ ተዓዘበት ክትምዝምዞም ብምሕሳብ ዘለዋ ናይ መሕደሪ ሽግር ከም ዘዕለለቶምን ክሕግዝዋ ምዃኖም እውን ቃል ከም ዝኣተውላን ኢና ተኸታቲልና ነይርና። መበል 16 ክፋል ልብወለዳዊት ዛንታ እቲ ሰብኣይ ንከታተል። ሰዓታት ስራሕ። ከባቢ ትካል ኣቶ ተፈሪ ኣብ ሕምብርቲ ዕዳጋ ዝርከብ ከም ምዃኑ መጠን፣ ጻዕቂ ዘለዎ ምንቅስቓስ ሰብን ተሽከርከርትን ይረኣዮ። ብዝሒ ሕብርታት ህይወት ዘጣመረ ምንቅስቓስ ናይ ሰባት፣ ተምሳጥ ዘሕድር ናይ ስራሕ ዓያይነት ዘርኢ ነበረ። ገለ ነጠፍጠፍ እናበለት ምስ ስራሕ ትላኻዕ፣ ዝተረፈት ድማ ንብረት ክትሽምት ኔው ነጀው ክብሉ ይረኣዩ። ስኒት እውን በዚ ዝተመሰጠት ክትመስል፣ ካብ ዝተቐመጠትሉ ወንበር ተንሲኣ ኣብ ኣፍ ደገ ትካሎም ደው በለት። ግዳ ኣይቀጸለትን። ኣብ መንጎ ጓህን ሕርቃንን ተቐርቂራ፣ ካብ ውሽጣ ዝነቐለ ንኸርሳ ዘቑሰለ ኢሂታ ትፍኑ ነበረት። ውጽኢት መርመራኣ ካብ ትንገር ኣትሒዛ ቅሳነት ኣይነበራን። ካብ ኣቦኣ ዝኣኽሉ ሰብኣይ ምውላዳ እውን ናቱ ጽልዋ ስለ ዝነበሮ ንኸተመዛዝን ኣይሓገዛን። ክሳብ ሽዑ ዘተሓሳስባ ጉዳይ እንተነይሩ፣ ወይዘሮ ትምኒት ምስ ፈለጣ ዝህሉ ቁርቁስ ብኸመይ መንገዲ ከም ዝስገር ዝኾነ ምኽኒት ዘይሓዘትሉ ምንባራ እዩ። ብኸመይ መንገዲ ከም እትዋጽኦ እውን ኣይሓሰበትሉን። ኣብቲ ግዜ ከብዲ ስኒት ድሮ ኣፍ ኣውጺኡ ክድህ ካብ ዝጅምር ሰሙናት በሊዑ ነበረ። ጥንሳ ኣፍ ኣውጺኡ ክዛረብ ዝደለየ ክመስል ንቕድሚት ተወጢሩ ይረአ። ስኒት እውን ህዱእ ናብራኣ ብትዝታን ሽቑረራን ተቐይሩ ሰላማ ኣሕዲግዋ ነበረ። ዝተሰላቸወ ስምዒታ ከም ደበና ክራማት ኣብ ልዕሊኣ ኣንጠጥዩ ጸቕጢ ፈጠረላ። ምንፋዓታን ህርኩትናኣን ኣብቲ ግዜ ምስኣ ኣይነበረን። ሰላም ስኒት ጓለይ። ሰላሕ እናበላ ኣተዋ ወይዘሮ ትምኒት። ኣብ ሓሳባት ምንባራ ስለ ዘስተብሃለት ከተሰንብዳ ብምባል ዝበለቶ እዩ። ኣቤት! ወልደፍደፍ በለት ስኒት። ገጽ ሰይቲ ዓማ ምስ ረኣየት ዝተሰምዓ ስንባደ መኸወሊ ተናድየሉ ነበረት። ካብቲ ዝሰጠመትሉ ሓሳብ ድምጺ ትምኒት እዩ ኣበራቢርዋ። ረዳእ ኣብ ዘይብላ ንበይና እያ ኣብ ባሕሪ ሓሳባት ሸለው ኢላ ጸኒሓ። በይና ምስ ምንባራ ተዛሚድዎ ድማ ንኸይትውስን የድሓርሕራ ነበረ። ከመይ ቀኒኺ? እንታይ ደኣ ክንድዚ ሓሳብ? እሞ ድማ ክሳብ ትስንብዲ? ከመይ ከመይ ድዩ? ኩነታት ንምጥላል ኣሃዱ በላ። ኣብ ኩነታታ ጥርጣረ ስለ ዝነበረን እየን ከጣልላ ተበጊሰን። ምስቲ ኣቶ ተፈሪ ዳህያ ክትገብር ዝተማሕጸንዋ ተደሚርዎ ድማ ነገራት ከመይ ይቕጽሉ ከም ዘለዉ ክፈልጣ ታህዋኽ ነበረን። ጽቡቕ። ክሳብ ሽዑ ወልደፍደፍ ኣይሓደገትን። ገጽ ወይዘሮ ትምኒት ምርኣይ ከም ዝኸበዳ ኣዒንታ ናብ ባይታ ሰዲዳ እያ መሊሳትለን። ነገራት ከጣልላ ከም ዝመጻ ግምት ነበራ። ዘይምሕሩ ልሙዳት ሕቶታታ ከም ዝስዕብዋ እውን ትፈልጥ ነበረት። ድሕሪኡ ኣብ ዝስዕብ ሕቶታት ከመይ ኢላ ከም ትምልሰለን ግና ኣይፈለጠትን። ክትሓስብ ድማ ተደረኸት። ስራሕ እሞ ከመይ ኣሎ? ድሕሪ በዓል ቤተን ምጋሾም ንፈለማ እዋን ዳሕይ ስራሕ ሓተታ። ብድርኡ ካብ ልሳን በዓል ቤተን ዝወጸ ዘረባ ንምርግጋጽ እየን ኣንጊሄን ናብቲ ኣቶ ተፈሪ ዘካይድዎ ትካለን ዝገስገሳ። "ጽቡቕ ኣሎ" ህድእ ኢላ መለሰት። ናይ ውሽጣ ስምዒታት ኣብ ውሽጣ ደፊናቶ ነበረት። ምስ ምምጻእ ወይዘሮ ትምኒት ብዙሕ ነገራት እዩ ክቀላቐላ ጀሚሩ። ግና ምስ ዝነበረቶ ጉዳይ ካልእ ተወሳኺ ሳዕቤን ከይፈጠረላ ዘይወጽእ ስግኣት ይስምዓ ነበረ። "እንታይ ደኣኸ ዝሓመምኪ ትመስሊ? ተጸሊእኪ ድዩ?" ብትኹረት ኣማዕደዋኣ። ገለ ዝንበብ ከም ዝረኸባ ኣዒንተን ናብ ገጻ ወርዊረን ኣማዕደዋ። ጽንሕ ኢለን እውን ኩነታታ ንምጥላል ኣዒንተን ናብ መላእ ኣካላ ከዙራ ጀመራ። "ደሓን እየ" ምስላ ሓቢኣ መሊሳ ደነነት። ጉዳያ ክፍለጠላ ትደሊ ትመስል ኣይነበረትን። እንተ ውሽጣ ግና ኣብ መንጎ ዝተዋጃበሩ ሓሳባት ኣንሳፊፉ ፍግም ኣበላ። ውሽጣ እውን ዘይኣመሉ ካልእ ስምዒታት ፈጢሩ ሕምስ የብላ ነበረ። ኣብ ገጻ እውን ገለ ምስሊ ከንብር ጀሚሩ ነበረ። "ኣይትሰከፊ፣ ተጸሊእኪ እንተ ደኣ ኣሎ ኮይኑ ሕክምና ክወስደኪ።" ኩነታታ ከጣልላ ብምባል ፈታሺ ሕቶ ወርወራ። ንነገራት ብልክዑ ኣብ ምኻድ ዝወዳደረን የለን። ኮይኑ ድማ ኣብ ምትግባሩ ነበራ። "ደሓን እየ፣ ቁሩብ እዩ፣ ካባይ ዝሓልፍ ኣይኮነን።" ናብ ምንዛዝ ገጻ ሰጎመት። ውሽጣ ዝዓቖሮ ምስጢር ደፊእዎ ክወጽእ ከም ዝደለየ ይጉጽጉጻ ነበረ። ድሕሪ እቲ ዝተነግራ ውጽኢት ዝመጸ ይምጻእ ዝብል ሓሳባት ክትል ክትል ክብላ ይፍለጣ ነበረ። ግዜ ከይቀተለት እውን ከተተንፍስ ድላይ ነበራ። እንተኾነ ግና ገለ ዘይተረድኣ ሓይሊ ንልሳና ቆሊፉ ንግዚኡ ከም ዘይትዛረብ ገይርዋ ነበረ። "እሞ እዚ ትካል ዕጸውዮ እሞ ንሕክምና ንኺድ።" ቀዲመናኣ ወጻ። ነገራታ ከየረጋገጻ ዝድቅሳ ኣይነበራን። ካብ በዓል ቤተን ዝሰምዖ ዘጠራጠረን ዘረባ ከምቲ ንዓሻ ደርጉሓሉ ንለባም ኣምተሉ እዩ ነይሩ ንዐአን። ስኒት ድሕሪ እዚ ዘረባ ልባ ክትጠልማ ደለየት። ወይዘሮ ትምኒት ዘይሓሰበቶ ጉዳያ ሒዛትላ መጽያ። ነቲ ኣቐዲመን ከይተዓወታሉ ዝተረፋ ጉዳይ ንምጥላል ኮነ ኢለን ከም ዝመጻ እናተረድኣ መጸ። "እሂ ስኒት፣ እንታይ ደኣ ትም ኢልኪ? ንዕናይ እባ?" ገጸን ናብኣ ገይረን መመሊሰን ወጠርኣ። ሕማም ስኒት ምስ ጉዳይ ሰብኣየን ምትሕሓዝ ከይህልዎ ዝተጠራጠራ እየን ዝመስላ። ገለ ነገር ከየጥለላ ክኸዳ መደበን ኣይነበረን። ኣብ ነብሳ ዝርእይኦ ምስ ዝነበራ ለውጢ ገለ ፍረ ከይሃለዎ ከም ዘይተርፍ እናተረድአን ይመጽእ ነበረ። ስለዚ እቲ ሓቂ ክሳብ ዘይፈለጥኦ ነገራት ክጉርጉራ መጠኑ ዝሓለፈ ድሌት ነበረን። "ማማ ትምኒት፣ ኣነ" ትብዓት ሰኣነት። ልሳና ተቖሊፉ ከናፍራ ተሸጎጠ። ውሽጣ ምስ ልሳና ተረዳዲኡ ውዱእ ቆጺርዎ ኣብ ዝነበረ ጉዳይ ሰሪ ትብዓት ምስኣና ከይተዘራረበትሉ ከይትተርፍ ፍርሒ ነበራ። ኣብቲ ህሞት ንድሕሪት ትብለሉ ምኽንያት ኣይተራእያን። ግና እቲ ምዝራብ ብሓሳብ እምበር ኣብ ግብርስ ደጋፊ ኣይነበረን። "ኢሂ ስኒት፣ እንታይ ዲኺ ክትብሊ ደሊኺ? ኣጆኺ ተዛረቢ።" ድግፍ ኣበላኣ። ተስፋ ኣብ ዝረኸባላ ጉዳይ ንድሕሪት ክብላ ኣይደለያን። ባዕላ ስኒት ካብ ኣበገሰተን ድማ ብዝለዓለ ክደፍኣሉ ነይርወን። ካብኡ ንላዕሊ ዝበልጽ ግዜ ክረኽባ ከም ዘይኮና ድማ ተረድአን። "ማማ ትምኒት፣ ኣነ ጠኒሰ ኣለኹ።" ድሕሪ ክንደይ ምምታእ ተናዘዘት። ኑዛዚኣ ኣፍ ኣውጺኡ ካብ ፊሑኽ ናብ ታተ እናበለ ናብ እዝኒ ወይዘሮ ትምኒት ከም ዝበጽሕ ገበረት። ድሕሪ ምንጋር ዝህሉ ኩነት ኣብ ህይወታ ዘምጽኦ ሳዕቤን ከመይ ከም ዝኸውን ክትግምቶ ተጸጊማ ነበረት። ምስ በዓል ኪዳነን ምስ ምዃኑ ተደሚርዎ ድማ ልዕሊ ዝኾነ እዋን ክኸብዳ ግድን ነበረ። ግና ኣብ ክዉንን ዝተፈጸመ ጉዳይን ዋላ እኳ ንድሕሪት ክትብል እንተደለየት ምንቕ ክትብለሉ ኣብ ዘይትኽእል መጻወድያ ነበረት። "እንታይ ኢልኪ ስኒት?" ስንባደ ንእዛና ከም ትሕዝ ገበራ። ክጥርጥራ ከም ዘይጸንሓ ንሓሳባተን ደገፍ ዝረኽባሉ ይሰምዓ ብምንባረን ውሽጠን ኣብ መንጎ ሓጎስን ፍርሕን ክቋማጣዕ ይስምዐን ነበረ። በቲ ኣቐዲመን ዝገብርኦ ዝነበራ ጻዕሪ ፍረ ክረኽባሉ ብምብቅዐን ሓጎስ ክዓስለን እንከሎ፣ በቲ ካልኣይ ሸነኹ ድማ በዓል ቤተን ንሳልሳይ ግዜኡ ኣብ ርእሲ ሓዳሩ ወሊዱ ክመጸን ብምዃኑ ኣብ ፍርሕን ሽቑረራን ክጸምደን ይፍለጠን ነበረ። እንታይ ከም ዝውስና ግና ኣይፈለጣን። "ጥንስቲ እየ ዘለኹ" ደገመትለን ፍርሒ እናተፈለጣ። ኣብ ውሽጣ ይገማድሑ ዝነበሩ ስምዒታት ኣንፈቶም ዘይፍለጥ ቀራና መንገዲ እናፈጠሩ መኣዝና ኣጥፍኡላ። ከምዚ ስለ ዝኾነት ድማ እያ እታ ኣቐዲማ ክትብሎ ዝነበረት ኣስተንፊሳ። ኣብቲ ግዜ ሸፋፊንካ ዝተኻየደ እዋናት ዳግማይ ክትደግሞ ኣይደለየትን። ካልእሲ ይትረፍ ነቲ ኣብ ውሽጣ ኮይኑ ዝሓቕያ ዝነበረ ዝረመጻ ጉዳይ ከማን መህደአቶ። እንተ ብወይዘሮ ትምኒት ክመጻ ዝኽእል ዘረባን ጽርፍን ግና ቅድሚ ዝኣገረ ኣብ ዓይነ ሕልናኣ እናተመላለሰ ዕረፍቲ ኸልኣ። ካብ መን ኢኸ? ሕቶአን ንስንባድኤን ተኸቲሉ ተፈነወ። ሕቶአን ንጥርጣሬኤን ዘግህድ ክኾነለን ተመነያ። ግና ከም ጥርጣሬኤን ካብ ኣቶ ተፈሪ ኮይኑ ምስ ጸንሐን ብኸመይ መንገዲ ከም ዝሕዝኦን ከም ዝጸርኦን ዝኾነ መደብ ኣይሓንጸጻን። ኣብቲ ህሞት ኩሉ ብዕድሌን ዝኸደኦ ነይረን። ካብ ኣቶ ተፈሪ በለተን ንብዓት እናሰዓራ። ኣብ ውዱእ መመኽነይታ ክትህብ ንዓኣ እውን እንተኾነ ኣብ ሓደጋ ከም ዝመርሓ ዝፈለጠት መሰለት። እ? ካብ ተፈሪ? ካብኡ ኢኺ ጠኒስኪ? መርድእ ከም ተነግረን ክልተ እዳወን ኣብ ርእሰን ሰቒለን ብዘይ ድምጺ ነይነጆ በላ። ኣቐዲመን ዝገመትኦ ሓቂ ኮይኑ ምስ ጸንሐን ዝሕዝኦን ዝጭብጥኦን ይጠፊእወን። ግዳ ኣብቲ ግዜ ጓሂኤን መወዳእታ ኣይነበሮን። ኣቶ ተፈሪ ብመሰረቲ ሳቤላ ዘቕረበትሎም ናይ ምሕጽንታ ቃላት ድሌታ ኣብ ባይታ ድሕሪ ምትግባር ኣብ ናይ ዕረፍትን ምዝንጋዕን ግዜ ነበሩ። ኣብ መንጎ ክልቲኦም ነጊሱ ዝነበረ ናይ ሓጎስ ስምዒታት ተሓዚ ከም ዝሰኣነ ብዝለዓለ ናይ ፈንጠዝያ ጽምብል ይካየድ ነበረ። ኣቶ ተፈሪ ኣይተኣምኑንን፣ ብኣኹም ማራ እየ ተገሪመ ዘለኹ። ሳቤላ ተመሲጣ እያ ትዛረብ ነይራ። ነቲ ብሓሳብ ጥራይ ከተቕርቦ ዝሓሰበት እሞ ልቦም ንምፍላጥ ዝደርበየቶ፣ ግን ከኣ ብዘይ ወዓል ሕደር ክትግበር ዝረኣየቶ ጉዳያ ክትዛረብ ትዳሉ ነይራ። ኣብቲ ግዜ ብቕልጡፍ ትረኽቦም ብዝነበረት እንግዶታት ክትኣምን ካብ ዘይምኽኣል ዝተላዕለ ሓጎስ ስምዒት ተማእኪላ እያ ትዛረቦም ነይራ። ብዛዕባ እንታይ ኢኺ? እናፈለጡ ትብሎ ንምስማዕ ኣእዛኖም ጸለዉ። ዝነበራ ናይ ሓጎስ ስምዒት ይርእይዎ ብምንባሮም መታን ንጹር ክኾነሎም ካብ ልሳና ክሰምዑ ህርፋን ነበሮም። ብዘይ ምግናን ኣብ ዝሓጸረ ግዜ ዘለኩም ሓይልን ትብዓትን ኣርኢኹምኒ። ካብ ምግራም ዝተላዕለ ርእሳ ነቕነቐት። ዝተሰምዓ ትዛረብ ነይራ። ኣብ ሓጺር ግዜ ማዕረ ክንድኡ ድሌታታ ክትረክብ ሕልሚ እምበር ጋህዲ ኮይኑ ይስማዕ ኣይነበረን። ኣቶ ተፈሪ፣ ንነገራት በቲ ልክዖም ምስ ተኸዶም ዝህቡኻ መልሲ ከመይ ክኾኑ ከም ዝኽእሉ ኣብዘን ዝሓጸራ ናይ ክልተ መዓልታት ግዜ ብጋህዲ ርኢኹምኒ። ብሓቂ እየ ዝብለኩም፣ ኩሉ ትኽተልዎ ኣገባባት ፍሉይን ንጹርን እዩ። ከም ዝቐደመ ኣብ ምናቖም ነበረት። ብዘይ ካናዳ ካልእ ከይትዛረብ ዝመሓለት እያ ትመስል። እንታይ መስለኪ ሳቤላ? ከምቲ ቀዲመ ከዕልለኪ ዝጸናሕኩ ብእምነት እየ ዝኸይድ። ንዝኾነ ዝተወከሰኒ ሰብ ድማ ብዘይ ዝኾነ ናብቲ ዝድለ ደኣ ይብጻሕ እምበር ብግሉጽ መንገዲ እየ ሓሳበይ ዘካፍሎ። እናተረድኦምን እናፈለጡን ነድናቖታ ዝድርዕ ሓሳባት የውሕዙላ ነበሩ። ግሉጽነት ፈውሲ ህይወት ድዩ ዝበሃል? ኣቶ ተፈሪ ህድእ ኢሎም ኣብ ምዝራብ ነበሩ። ከምዚ ዝኣመሰለ ዝምድናታት ኣብ ዝጅምሩሉ ግዜ ዘዘውትርዎን ዘተግብርዎን ሜላ እዮም ዝጥቀሙ ነይሮም። ደልይዎም ኣብ ዕላምኦም በጺሖም ድሌቶም ክሳብ ዝፍጽሙ ብኸምኡ ኣገባብ ክኸዱ ከም ዘለዎም ወዲኦሞ ዝመጹ እዮም። እንታይ ንምባል ኢኹም? ሳቤላ ስለ ዘይተረድኣ ክበርሃላ ደለየት። ከምቲ ንስኺ ኣሚንኪ ኩሉ ናይ ህይወትኪ ታሪኽ ዝነገርክኒ፣ ኣነ እውን እቲ ዝግብኣኒ ከይከወልኩ ክገብር ከም ዘለኒ እየ ተረዲኤ ዘለኹ። ስለዚ ከምቲ ቀዲመ ከዕልለኪ ዝጸናሕኩ፣ ንስኺ ጥራይ ንፍዒ እምበር፣ ኣነ ብምሉእ ልበይ ንኽሕግዘኪ ተበጊሰ እየ። ኣብ ኩሉ ምንቅስቓሳትኪ ድማ ምሳኺ ብጎንኺ ምህላወይ ካብዛ ሰዓት ጀሚረ ይነግረኪ ኣለኹ። ከሐጉሳ ይኽእል እዩ ዝበልዎ ቃላት ኣዋሲቦም ኣብ ምምጓሳ ነበሩ። ሓንሳብ ኣብ ዝተበገሱሉ ጉዳይ ላህመት ኮይኖም ጸብለል ክብሉ እምበር፣ ከም ግለት ንታሕቲ ዝግ ኢሎም ክተርፉ ድላይ ኣይነበሮምን። ጽቡቕ ሓሳብ እዩ። እቲ ንስኹም ካባይ ትደልይዎ ሓገዝ ብዘይ ዝኾነ ነገር ክፍጽመልኩም እየ። ንምእማኖም ኣብ ጻዕሪ ነበረት። ብዝኾነ ተኣምር ክትከስሮም ከም ዘይብላ ተሰዊጥዋ ነበረ። ከምኦም ምስ ዝመስሉ ግሩምን ኩሉ ዝርከቦምን ሰብኣይ ምልለያ ካልኣይ ግዜ ከም ዝተፈጥረት ገይራ ክትቆጽሮ ምስ ጀመረት፣ ካብ ኩሎም ኣቐዲማ ኣብ መገሻ ዝተላለየቶም ሰባት ኣቶ ተፈሪ ቅድሚ ቀዳማይ ኮይኖም እዮም ጸኒሖማ። ኣቶ ተፈሪ፣ እመኑኒ፣ ከምቲ ኣብ ልዕለይ ምሉእ እምነት ኣሕዲርኩም ድሌታተይ ተማልኡለይ ዘለኹም፣ ኣነ እውን ዝከኣለኒ ዘበለ ኩሉ ክፍጽመልኩም እየ። ከእምኖም ይኽእል እዩ ዝበለቶ ቃላት ኣዋሲባ፣ ተኣማኒት ክገብርዋ ዘኽእሉ መንገዲ ተጣጥሕ ነበረት። ይኣምነለይ ሳቤላ ሽኮር፣ ክምስ በሉ። ኣብ ኩሉ ነገራታ እናፈተውዋን እናተቐበልዋን ይኸዱ ነበሩ። ኣብ ኩሉ ነገራ ዝወጻ ዘይብላ ሰብ ኮይና እዮም ረኺቦማ። ካብ ዕላላ ጀሚርካ ተውሕዘሎም ዝነበረት ናእዳን ኣድናቖትን ልዕሊ ዝኾነ ነገር ኣሐጒስዎም ነበረ። ካብ ኩሉ ድማ ቀልጢፋ ኣብ ድሌቶም ትርዕም ሰብ ብምዃና ሕልፊ ኩሉ ነገራ ፈተውዋ። ኣቶ ተፈሪ፣ እንተ ደጊፍኩምኒ ኣነ ሓደ ሓሳብ ኣለኒ። ኣዒንታ ናብ ኣዒንቶም ሰዲዳ ሓሳባ ከተካፍል ትዳሎ ነበረት። ከም ዘይኣብይዋ ይርዳእ እኳ እንተነበረ፣ ኣቐዲማ ሓሳባ ከተፍስስ ከም ዘለዋ ተረዲእዋ ነበረ። ተሰለጠኒ ግርም፣ ተዘይሰለጠ ድማ ዘይ ኣብ ኣፈይ ዝተርፍ ድማ ትብል ነበረት ብልባ። እንታይ ንሱ ንገርኒ ትብሎ ንምስማዕ ክትቅጽል ኣተባብዕዋ። ሳቤላ፣ ሕጂ ሓደ ኮይንና ስለ ዝኾንና ከይተሰከፍኪ ድሌታትኪ ንገርኒ። ኣነ ዝኽእሎ እንተኾይነ ባዕለይ ይገብሮ። ክብድ ክብል እንተፈቲኑ ድማ ተመላሊእካ ስለ ዝጽብቕ ተሓጋጊዝና ዘይንሰርሓሉ ኣብነት የብልናን። ሕራይ ዶ ሳቤላ? ዝኾነ ናይ ስክፍታ ስምዒት ከይህልዋ ብምባል ዝበልዎ እዩ። ሓንሳብ ናተይ ኢሎም ኣብ ዝሓዝዎ ጉዳይ ብሓደ ግዜ ክነቕሉ ዝሕሰብ ኣይነበረን። ሕራይ፣ ጽቡቕ። ደላይቱ ስለ ዝጸንሐት ቀልጢፋ ተሰማምዐት። ብኸምስታት ኣብ ዝብገሱ ኣጋጣሚታት ክትከስበሎም እምበር፣ ነግ ፈረግ እናበለት ክትከስሮም ኣይትደልን እያ። ኣቶ ተፈሪ፣ ኣነ ብስራሕኩም ኮነ ኣብኡ ዘለኩም ፍልጠት ተገሪመ እየ ዘለኹ። ስለዚ ዝከኣል እንተኾይኑ፣ ናብዚ ብትመጽሉ ግዜ ብሓደ ምመጻና። ማለተይሲ ተመክሮኹም መካፈልኩምኒ፣ ኣነ ድማ ምዓበኹ። ኣይመስለኩምን? መልሲ ዝደለየትሎም ሓሳባት ፈንያ፣ ብኣኦም ንዝመጽእ መልሲ ሃንቀው ኣብ ምባል ነበረት። ዝገርመኪ ሳቤላ፣ ኣብዛ ዓዲ ነተን ካብ ዝተፈላለያ ድኻታት ሃገራት ዝመጻ ደቂ ኣንስትዮ ዘጋጠመን እፈልጥ እየ። ካልእ ኣርእስቲ ከፈቱ። እታ ድሒሮም ዘልዓልዋ ኣርእስቲ፣ ነቲ ኣብ ልቢ ሳቤላ ተሕድሮ ተምሳጥ ከም ዝዓቢ ስለ ዝተረድኡ፣ ንምቕጻላ ተተባቢዖም ነበሩ። ከም ትፈልጥዮ፣ እዞም ናብዚ ከተማ ዝመጹ ሃብታማት ነጋዶ፣ ነተን ንኽነግዳ ዘለወን ኣኻኺበን ዝመጻ ሸቃጦ፣ ኩነታተን መዝሚዞም እዮም ዝጻወቱለን። ከም ትፈልጥዮ፣ ኣብዚ ዓዲ መሕደሪ ዝኸውን ቦታ ማለት ሆቴል ኣዝዩ ክቡር እዩ። እቶም ሃብታማት ነጋዶ፣ ነተን ካብ ፈቐዶ ሃገራት ዝመጻ ሸቃጦ፣ ናብ ሆቴል ክኣትዋ ዓቕሚ ከም ዘይብለን ስለ ዝፈልጡ፣ ተቐዳዲሞም እዮም ኣብ መጻወዲኦም ዘእትውወን። እዋእ፣ እንታይ ይገብርወን ማለት እዩ? ከም ዘይትፈልጥ ኮይና ቀረበት። ክሳብ ትፍለዮም፣ ተዋስኣ ከተቋርጾ ከም ዘይብላ እያ ትፈልጥ። ስለዚ፣ ክሳብ ዝወሃብ ሂቦም ዘፋንውዋ፣ ዓቕልን ትዕግስትን ክትገብር ኣለዋ። ከም ዝሕግዝወን መሲሎም ይቐርብወን እሞ፣ ዝተፈላለየ መእመኒ ኣገባባት እናዳለዉ መርወይ ስምዒቶም እዮም ዝገብርወን። ዝተረኽበት ገርሂ ልባ ድማ ዝኸሰበት መሲልዋ፣ ነብሳ ረኺሳ ትምለስ ይብለኪ። ኣብ መወዳእታ ብተዘዋዋሪ መንገዲ ከም ዝፈለጥዋን ንኽትረብሕ ኢላ ትቐርቦም ምንባራን ብዘእንፍት ኣንደበት ዘረብኦም ቀጸሉ።